እዎ፣ ብሽክለታ እኮ ካብ ምሻሎ ካብ ብንእሽተይ ከለኹ እንደ ዝፈቱ ነይረ። ካብ ብንእሽተይ ከለኹ ፋዘር ብሽክለታ ገዚእለይ ነይሩ ማለት እዩ፣ ንእሽተይ ሳይክል። ብኣ ንላመድ ንላመድ ነይርና ማለት ዓባይ ሳይክል ገዚእና። ኣብ ገዛውትና ኸዓ ማለት ብዙሓት ኮሳተረ ገለ ነይሮም። ናቶም ጽልዋ እዩ ማለት እዩ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሻምፒዮን ቅድድም ብሽክለታ ኤርትራ ሰንበት 22 ሰነ ተቐዳደምቲ ጁኒየር ደቂ ተባዕትዮ ኣብ ከተማ ከረን ብዘካየድዎ ናይ ጽርግያ ውድድር ብወግዒ መጋረጅኡ ከፊቱ። ኣብዛ ውድድር ድማ ተቐዳደምቲ ኣብ ውሽጢ ከተማ ከረን ዝተኻየደት 129 ኪሎ ሜተር ዝርሕቐታ ውድድር እዮም ሸፊኖም። ናይ ሎም ዓመት ሻምፒዮን ኤርትራ ናይ ጁኒየር ውድድር እውን ከም ናይ ዝሓለፈ ዓመት ብናይ ቅጽበታዊ ውድድር ዓባይ ጉጅለ እዩ መዛዘሚ ረኺቡ። ኣብዛ ውድድር ድማ እቲ ካብ ግዜ ናብ ግዜ እናዓበየ ዝመጽእ ዘሎን ሓደ ካብ ተረከብቲ ሕድሪ ቅድድም ብሽክለታ ኤርትራ ዝኾነን ኣባል ክለብ ኤሪቴል ናሆም ኤፍሬም ፈዘ ንመወዳድርቱ ብቕጽበታዊ ውድድር ስዒሩ ሻምፒዮን ኤርትራ ጁኒየር ደቂ ተባዕትዮ ኮይኑ። ኣባል ክለብ ሰምበል ናኦድ በረኸት ካልኣይ ተርታ ክሕዝ እንከሎ፣ ኣባል ክለብ ደንደን ዳንኤል ሚካኤል ድማ ሳልሳይ ተርታ ብምሓዝ ተሸላሚ ነሓስ መዳልያ ኮይኑ። ዓወት ናሆም ኤፍሬም ብሃንደበት ዝበረቐ ኣይኮነን። እዚ ተቐዳዳማይ ዝሓለፈ ዓመት ኣብ ከባቢ ማይደብነት ኣብ ዝተኻየደት ናይ ውልቂ ናይ ግዜ ውድድር ሻምፒዮን ኤርትራ ጁኒየር ዝበለጸ ሰዓት ሃሪሙ ዝቐልጠፈ ተቐዳዳማይ ኤርትራ ናይ ጁኒየር ምዃኑ ኣይርሳዕን። ናይ ዝሓለፈ ዓመት ክብሩ ንምዕቃብ ድማ ዝመጽእ ዓርቢ 27 ሰነ ዳግማይ ኣብ ተመሳሳሊ ቦታ ክርከብ እዩ። ናሆም ኤፍሬም ዝሓለፈ ዓመት ኣብ ኬንያዊት ከተማ ኤልዶሬት ኣብ ዝተኻየደ ሻምፒዮን ቅድድም ብሽክለታ ኣፍሪቃ ኤርትራ ብመዳልያ ኣጊጻ ንኽትምለስ ልዑል ግደ ካብ ዘበርከቱ ተቐዳደምቲ እውን እዩ። ፈዜ ኣብ ናይ ጽርግያ ውድድር ሻምፒዮን ኣፍሪቃ ካልኣይ ተርታ ብምሓዝ ብሩር መዳልያ ክሽለም እንከሎ፣ ኣብ ናይ ግዜ ውድድር ድማ ሳልሳይ ተርታ ብምሓዝ ነሓስ መዳልያ ዓቲሩ። ናሆም ኤፍሬም ሻምፒዮን ኤርትራ ጁኒየር ናይዚ ዓመት ምዃኑ ስዒቡ ድማ ዓመት ሙሉእ ኣብ ዘካየዶም ናይ ጁኒየር ውድድራት ብባንዲራ ኤርትራ ዝወቀበት ማልያ ለቢሱ ክወዳደር እዩ። ብዘይካዚ ናሆም ኣመዝጊብዎ ብዘሎ ዓወት ኣብ ማሕበር ቅድድም ብሽክለታ ዓለም UCI ናይ ማህደረ ስልጠና ዝረኽበሉ ዕድል ውሑስ ዝገበረ ይመስል። ሓንቲ ካብ ብሉጻት ክለባት ሃገርና ዝኾነት ክለብ ኤሪቴል ኣብ ትሕቲ እቲ መንእሰይ ክንሱ ምኩርን ብሉጽን ኣሰልጣኒ መድሃኔ ተኽለማርያም ካብ እትኣቱ ንደሓር ርኡይ ለውጢ ኣብ ምምዝጋብ ትርከብ ጋንታ እያ። እዛ ጋንታ ነቲ ኣብ ዝሓለፉ ዓመታት ብቐንዲ መወዳድርታ ዝነበረት ኣስቤኮ ተወሲድዋ ዝጸንሐ ልዕልና ንኽትመልስ ኣብ ሓያል ስራሕ ተጸሚዳ ዘላ ጋንታ እያ። ዝሓለፈ ሰሙን ብምኽንያት 20 ሰነ መዓልቲ ሰማእታት ኣብ ዝተኻየደ ቅድድም ብሽክለታ ዞባ ማእከል ኣብ መዛዘሚት መድረኽ ብመንገዲ ናሆም መኮነን ሲምባ ናይ መድረኽ ዓወት ከተመዝግብ እንከላ፣ ኣብ ናይ ግዜ ውድድሩ ድማ ብመንገዲ ኤስሮም ተስፋይ ዓወት ምጉንጻፋ ናይ ሓደ ሰሙን ዝኽሪ እዩ። መምህር መድሃኔ ድሕሪ እቲ ሓያል ስራሕ ዝሓተተካ ጉዕዞ ጻማኻ ኣብ ምሕፋስ በቒዕካ ኢኻ እሞ እንቋዕ ሓጎሰካ። ሻምፒዮን ኤርትራ ሶኒን ሰሉስን ኣብ ዕረፍቲ ውዒሉ፣ ረቡዕ 25 ሰነ ደቂ ኣንስትዮ ተቐዳደምቲ ጁኒየርን ዓበይትን ትሕቲ 23 ዓመትን ኣብ ከተማ ደቀምሓረ ብዘካየድኦ ናይ ጽርግያ ውድድር ክቕጽል እዩ። ጁኒየር ደቂ ኣንስትዮ 54.08 ኪሎ ሜተር ዝርሕቀት ውድድር ክሽፍና እንከለዋ፣ ዓበይትን ትሕቲ 23 ዓመትን ድማ 83.2 ኪሎ ሜተር ዝርሕቀት ውድድር ከካይዳ እየን። እቲ ልዑል ትጽቢት ዝግበረሉ ዝመጽእ ሰንበት 29 ሰነ ኣብ ከተማ ኣስመራ ዝካየድ ሻምፒዮን ቅድድም ብሽክለታ ኤርትራ ደቂ ተባዕትዮ ኣብ ናይ ሎሚ ዓመት ሰሪዕዎ ዘሎ ውድድር ንዓቐብ ፎርቶ ዘይሓወሰ ውድድር ከካይድ ምዃኑ ካብ ብርክት ዝበሉ ኣፍቀርቲ ቅድድም ብሽክለታ ኤርትራ ዝተፈላለዩ ሓሳባት እዩ ሒዙ። ገለ ካብቲ ብገለ ወገናት ዝቐረበ ሓሳብ ድማ ናይ ሎሚ ዓመት ሻምፒዮን ኤርትራ ንዓቐብ ሚኒስትሪ ዜና ምእላዩ ቢንያም ግርማይ ክዕወት ስለ ዝተደልየ ዝብል እዩ። እዚ ሓሳብን ኣበሃህላን ደገፍቲን ኣፍቀርቲ ቅድድም ብሽክለታ ሃገርና ዘይውክል ናይ ድሑራት ኣተሓሳስባ እዩ። ሓንቲ ሃገር እተካይዶ ናይ ሃገራ ናይ ሻምፒዮን ውድድር ዓመት መጸ ንናይ ዓቐብ ክኢላታት ተባሂሉ ዲዛይን ዝተገብረ ኣይኮነን። እታ ሻምፒዮን እተካይድ ሃገር ካብ መምርሒታት ማሕበር ቅድድም ብሽክለታ ዓለም UCI ከይወጸት እተካይዶ ውድድር ኣብ በረኻ ይኹን ኣብ ከተማ፣ ኣብ ዓቐብ ይኹን ኣብ ጎላጉል ከተካይዶም ምሉእ ፍቓድን መሰልን ኣለዋ። ሓደ ሃገራዊ ፌደሬሽን ብUCI ክሕተቶ ዝኽእል ኣብ ናይ ሻምፒዮና ውድድር ዝሰርዖ ኪሎ ሜተራት እዩ። ክሳብ ሕጂ ማሕበር ቅድድም ብሽክለታ ዓለም ሓንቲ ሃገር እተካይዶ ናይ ሻምፒዮና ውድድር ውድድር ክንድዚ ኪሎ ሜተር ክኸውን ኣለዎ ኢሉ ዝደምደሞ ሕጊ የለን። ከም እምነት ሃገራውያን ፌደሬሽናት ግን ናይ ደቂ ተባዕትዮ ውድድር ካብ 160 ክሳብ 240 ኪሎ ሜተር ዝዝርጋሕ ምዃኑ ይኣምኑ። ትሕቲ 160 ኪሎ ሜተር ምስ ዝኸውን ግን ተቐባልነት የብሉን ዝብል እምነት ኣለዎም። ኣብ ናይ ደቂ ኣንስትዮ ድማ እቲ ዝነውሐ ክሳብ 140 ኪሎ ሜተር ክዝርጋሕ ከም ዝኽእል ይእምቱ። ሃገራዊ ፌደሬሽን ነዚ ረቋሒታት ምስ ዘማልእ ንቕርጺ መወዳደሪ ቦታ ብዝምልከት ስለምንታይ ንናይ ዓቐብ ወይ ድማ ንናይ ሽኳ ዝጥዕም መሪጽካ ዝብል ክሲ ይኹን ጥርዓን ክቕርበሉ ዘይቅቡል ይኸውን። ናብ ሓሳበይ ክምለስ፣ ሃገራዊ ፌደሬሽን ቅድድም ብሽክለታ ኤርትራ ናይ ሎሚ ዓመት ሻምፒዮን ኤርትራ ንቢንያም ግርማይ ክጥዕም ኢሉ ኣየዳለዎን። ድላይ ውድድር ክሰርዕ መሰሉ ስለ ዝኾነ። ምናልባት ብዙሓት ነዚ ርእይቶ ክህቡ ዘገደዶም ዓቐብ ፎርቶ የለን ንዝብል ሓሳብ ክቕበልዎ ስለ ዘይከኣል እዩ። ተቐዳደምቲ ኣብ ናይ ዝሓለፈ ውድድራት ሻምፒዮን ኤርትራ ካብቲ ዘርብሖም ዝነበረ ንዓቐብ ፎርቶ ብቁልቁል ቤት ጽሕፈት ፕሬዚደንት ወሪዶም ምስ ናህሮም ይድይቡ ብምንባሮም ናብቲ ዓቐብ ካብ ባዶ ተበጊሶም ኣይኮኑን ዝድይቡ። ብውሕዱ በቲ ዝጸንሖም ናህሪ ክሳብ ረብዒ ናይቲ ዓቐብ ተሓጊዞም እዮም ዝድይቡ። ኣብዚ ናይ ሎሚ ዓመት ሻምፒዮን ኤርትራ ተሰሪዖም ዘለዉ መወዳደሪ ቦታታት ካብቲ ንተቐዳደምቲ ክፍትንኦም ትጽቢት ዝግበረለን ኣብ መስመር ጋራጅ መንግስትን ኣብ ዓቐብ መስጊድ ገዘባንዳን ዘለዋ ዓቐበታት እየን። እዘን ዓቐበታት ካብ ዓቐብ ሚኒስትሪ ዜና ፍልይ ዘብለን ድማ ተቐዳደምቲ ክድይብወን እንከለዉ ካብ ባዶ ተበጊሶም ዝሓኽርወን ብምዃኖም እዩ። ኣብ ዝሓለፈ ውድድራት ዓቐብ ፎርቶ ኣብ ውድድር ኣብ ዝነበረሉ ይኹን ኣብ 2021 ብሰንኪ ኮቪድ-19 ኣብ ዓቐብ ምንጉዳ ኣብ ዝተኻየደ ሻምፒዮን ኤርትራ ስለምንታይ ኣብ ጎላጉል ዘይገበርኩምና ኢሉ ዝጠርዐ ናይ ቅጽበታዊ ውድድር ክኢላ የለን። እቲ ምንታይሲ ኣብ ንእስነቱ ኣብ ኮረሻ ብሽክለታ ተወጢሑ ውድድሩ ካብ ዝጅምር ኣብ ቀጻሊ ጉዕዞኡ ኣብ ዝኣተዎ ውድድር ዓቐብ፣ ቁልቁል፣ ጎላጉል፣ ሓርጎጽጎጽ ኣብ ዝመልኦ ጽርግያታት ክዝውር ምዃኑ ስለ ዝፈልጥ። ቀዳማይ ነገር ዓቐበታት መንግስታዊ ጋራጅን ገዛ ባንዳን ኣብ ግምት ብምእታው ናይ ሎሚ ዓመት ሻምፒዮን ኤርትራ ንናይ ቅጽበታዊ ውድድር ተቐዳደምቲ ተባሂሉ ዝተዳለወ ኢልካ ደምዲምካ መግለጺ ክትህብ ዝከኣል ኣይኮነን። ኣብዞም ክልተ ዓቐበታት ዝግበር መጥቃዕቲ ነቶም ድኹም ዓቐብ ናይ ምድያብ ዓቕሚ ዘለዎም ተቐዳደምቲ ማዕረ ክንደይ ግዳይ ክገብሮም ከም ዝኽእል ዝሰሓት ኣይመስለንን። ደሓር ከኣ እንተ ደኣ እዚ ሻምፒዮን እናሽኳ ተቐዳደምቲ ዘርብሕ ተባሂሉ ተሰሪዑ ኮይኑ ንሳቶም ከ መዓስ ብዕጭኦም ተረቲዖም ይሰራዓሎምን ፈረቓን እምበር። ካልእ ናብ ድሕሪት ምልስ ክንብል፣ ሻምፒዮን ኤርትራ ብወግዒ ኣብ 2008 ካብ ዝፍልም ንደሓር ዛጊት 14 ውድድራት ሻምፒዮን ኣካይዱ ኣሎ። ኣብዞም 14 ውድድራት ድማ ኣብ ሓንቲ ውድድር ጥራያ፣ ንሳ ድማ ብዳንኤል ተኽለሃይማኖት መዛዘሚ ዝገበረት ውድድር ጥራያ ብቕጽበታዊ ውድድር ዓባይ ጉጅለ ተዛዚማ። ኣብ ዝተረፉ 13 ውድድራት ሻምፒዮን ኤርትራ ቆሪጸን ብዝኸዳ ጉጅለታት እዩ መዛዘሚ ረኺቡ። ሪያል ማድሪድ ንመድረኽ ሻምፒዮንስ ሊግ ኤውሮጳ 15 ግዜ ብምዕታራ፣ እቲ ውድድር ካልእ ተዓዋቲ ዘይረኣዮ ኣሰልቻዊ ውድድር ይበሃል እዩ። እሞ ኸ ደኣ ሻምፒዮን ኤርትራ ኣቐዲሙ ኣብ ዝሰርዖም 14 ውድድራት እቶም 13 ብዝሃደማ ጉጅለታት ዝዛዘመ እንተኾይኑ ኣሰልቻዊ ዘይበሃለሉ ምኽንያት ኣበይ ኣሎ? ቅድድም ብሽክለታ ልክዕ ከም ዓውዲ ኣትሌቲክስ ናይ ጸዓትን ናይ ተጸዋርነትን ዓውዲ እዩ። ኣብ መወዳእታ ኪሎ ሜተራት ልዑል ጸዓትን ተጸዋርነትን ዘጽንሐ ተቐዳዳማይ ልዕሊ እቲ ኣብ መንገዲ ጸዓቱ ዘጥፍአ ተቐዳዳማይ ልዑል ናይ ምዕዋት ተኽእሎታት ኣለዎ። ኣብ ቅድሚ ሕጂ ከም ዝተዓዘብናዮ ኣብ ዓበይቲ ናይ ወርልድ ቱር ውድድራት ብቕጽበታዊ ውድድር ክዛዘማ ትጽቢት ዝተገብረለን መድረኻት ልዑል ጸዓት ናይ ምምንጫውን ናይ ተጸዋርነት ዓቕምን ዘለዎም ተቐዳደምቲ ክዕወትሉ ተዓዚብና ኢና። ኣብ መወዳእታ ቅድድም ብሽክለታ ሃገርና ኣብዚ ግዜ ኣብ ቅጽበታዊ ውድድር ንቢንያም ግርማይ ጥራይ ዘፍረየ ኣይኮነን። ከም ሚልክያስ ማእከለ፣ ሄኖክ ሙሉብርሃን፣ ናሆም መኮነን ሲምባን ናኦድ ብርሃነን ከምኡውን ሜሮን ተሾመ እቶም ኣብ ክእለት ቅጽበታዊ ውድድር ስሞም ዝጥቀስ ተቐዳደምቲ እዮም። ስለዚ ሻምፒዮን ኤርትራ ናይዚ ዓመት ንቢንያም ግርማይ ክዕወተሉ ዝተሰርዐ ውድድር ኢልካ ኣብ መፈጸምታ ምብጻሕ ነዞም ኣቐዲሞም ዝተገልጹ ናይ ቅጽበታዊ ውድድር ክኢላታት ክብሪ ዘይምሃብ እዩ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።